ትክ ትክ እንዳጨነኻ ደኣ መን ክመጸካ? እዋ፣ እዋ፣ ኣነ፣ እዋ፣ ጽሬት እዩ ዝፈቱ፣ ባር ማለት እየ። ሰሓቕ ጸወታ እዩ ዝፈቱ። እዋ። ሕጂ ሲ እንድሕር ኩሉ ግዜ ተጸዊካ ባርሲ ክንደይ ሰብ ተጨኒቑ እዩ ዝመጽእ ናብዚ። ናይ ብሓቂ። ስትረስ ትበሃል ኣላ፣ ትሽግር ገለ መለ ክንደይ ብዙሕ ነገር ስለ ዘለዎ እቲ ሰብ ንዕኡ ከዓኒ ኣብዚ ጸኒሕካ እንድሕር ተደይ ኣጒስካዮ ተደይ ዕሊልካ። ሕጂ ኣነ ብዙሓት ኣዋልድ ብዙሕ የብለይን፣ ወይተራት ተወሰና እየን ዘለዋኒ። እዋ። ኣወዳት ገለ መለ ብዙሕ ካብ ቀደም ዝገብር። እዋ። ሕጂ ግን ባዕለይ ነቲ ገዛሲ ባዕለይ ድቋጻጸሮ። የስሕቆ፣ የጻውቶ። ደሓን ደውርድ ተኾይኑ ጥዑይ ከዓ እንታይ ደኣ? በዓል ስርሐይ ከኣ ትኽስክስ ኣይፈቱን እየ። ጥዑይ ደውርድ ተኾይኑ እዞም ኣምቦሃ ቶኒክ ዘብዝሑ ተኾይኖም፣ እቲ ዋላ እቲ ጣውላ ውልውሎ ተዓብዮምኒ ኣፎም እየ ድውልውሎም። እወ። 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 ብቐዳማይ እንታይ ገይሩ መሲልካ? እንታይ ይገብር ማለት ሕጂ ነዊሕ ገይሩ ሲ፣ ሕጂ ኣጋጣሚ ክንሓቶ ዝኾነ ነገር፣ እዚ ገዛስ ክንስእለሉ ኢልና ክንሓቶ ክነፍቅዶ ንላጌቶስ መፂና። እወ። ሽዑ፣ እወ። ኣሰይ ሰና ሓፍተይ። መርሓባ፣ ሰና። Thank you, thank you፣ ሰና ሓፍተይ። በዞም ክብራት። ሰብኣይ ደይ ጀመርና። Thank you, thank you, thank you። እወ። ደሓን ትደቕደቕ። ስቕ ኢለና፣ ብስም ክነብል ኢና። ብስም ዳ ይበል፣ እወ። ወድባይ መዓረ፣ ችረስ ዘይብሉ እኮ ኣይብለን። ዋ፣ ነቸራርስ፣ ዋ፣ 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 እንታይ ደኣ ነይ? እንታይ ደኣ፣ ዋ። ቤት ምግቢ መሰን ዲና መፂና ዘለና? እወ። እዚ እኳ ትምህርቲ ቤት ኣይከፈትኩን፣ እንዳ ባሪ። እወ። ትምህርቲ ቤት ኣይኮነን። እወ። እዛ ባርኔጣ ወፂኣ ሕጂ። እወ፣ ኣኽለን ሕጂ ከዓ ትዕረፍ። እወ። ሙቐት ለብሊባሃኒ። እዋ። ሕጂ ርእስኻ ባፅዕ ንስኻ በስመራ ትቕመጥ ኣለኻ። እዋ። ናይ ብሓቂ ስጋዲ ማለት፣ ዋ፣ ዋ። እወ። ዳርጋ ባፅዕ ዘለኹ ኮይኑ እኳ ኣይትሰሚዕን ተለብሊባ። ናይ ቻይና ድያ ናይ ኣሜሪካ እያ ነይራ? ክልተ ርእስቲ ብሓንቲ ድስቲ ኮይና። ኣብዚ ሙቐት ኣብዚ። እወ። እወ፣ ከርባዕኒ። ኡፍ፣ እታ ስምዓ እንዶ ናይ ቻይና ምስ በለ እንታይ ደይ ዘኪረ? እታ ናይ ቻይና ከመይ እያ ነይራ? እስከ እታ ሓንቲ መዓልቲ ኣዕልልካኒ። እዋ፣ እዚ ናይ ብሓቂ ኣብ ባፅዕ ዘጋጠመ እዩ። እወ። ኣብ ባፅዕ መቸም ባሕረኛታት ገለ መፁ እንድዮም። ሕጂ ባፅዕ ጥዕምቲ እያ፣ ብጣዕሚ ክልተ ወቕቲ እያ፣ እቲ ሓንሳእ ዛሕሊ ትኸውን፣ ሙቐት ክትከውን ከላ እያ ርኢኻ። በቲ ዓሳኻ እንዳዘለሉ ትርኢ፣ በቲ በቃ ኣብ ባፅዕ ዘሎ ህይወትስ በቃ ፍሉይ ፍቕሪ ናይ ባፅዕ። ሕጂ ኣጋጣሚ ባሕረኛታት እንታይ ሽሙ ቻይናውያን መፂኦም። ቻይናውያን ምስ መፁ፣ 6 ወርሒ ገለ ገብሩ እዮም። ወላ መርከብ ትባላሸዎም ገለ። ኣጋጣሚ ካብ ጓል ባፅዕ ተማሃሪት እያ። ሓደ ቻይናዊ ከም ገለ ኢሉ ኣስሒትዋ፣ ሸቢዓ፣ እወ። ጠኒሳ። ምስ ጠነሰት፣ "ካብ መን ኢኺ ጠኒስክዮ?" እዋ፣ ኣንታ ኣቦይ እሞ ክትሃርመን ዲኻ? ክትሃርመን ዲኻ? ኣንታ ኣቦይ እሞ ክትሃርመን ዲኻ? ትብል እታ ጓል። ዋ፣ ኣንታ ጓል፣ ኣንታ ኣቦይ፣ ትሃርመን ዲኻ ኣቦይ? ካብ ከምዚ እየ ወሊደ። እንታይ ካብ ከምዚ? እንታይ? ኣፍንጫ ደይብሉ? ከምዚ እዮም እምበር። ዓይኖም ከምዚ፣ ፍንጫኦም ከምዚ። ካብ መን እዩ ትኾን? ንገርኒ፣ ንገርኒ። ካባና ኣይኮኑን። እንታይ ማለት እዩ ካባና? ኣነ ድብኹ እየ። እዚ ሓውኺ እዩ። ካብ መን ካባና? ካብዚ ዓድና ኣይኮኑን። ካብ ምንታይ ደኣ ወሊድኪ? ካብ ቻይና። ቻይና። ተዋሪዳ ወለደይ፣ ተዋሪዳ ወለደይ፣ ተዋሪዳ ወለደይ፣ ተዋሪዳ ወለደይ፣ ተዋሪዳ ወለደይ፣ ተዋሪዳ ወለደይ ኢሉ ሰብኣይ። መጨረሻ ካብ ቻይና ኣበይ ኣሎ? ኣብቲ ባሕሪ፣ ባሕረኛ እዩ። ምስ ተመርከብ ይመጽእ። ወለደይ፣ ወለደይ ተበላሽ፣ ወለደይ ተበላሽ፣ ወለደይ ተበላሽ ኢሎም ከብዶም ሃርሙ ሰብኣይ። ኣበይ ኣሎ ይብልዋ። ንዓ ሕጂ ከማን ሻሂ ክሰቲ ጸኒሑ ገለ ኢሎም። ናለካ እቲ ተበልቱ። ሕዞ! ከይተሓወሰ ከሎ ሕዞ! ከይተሓወሰ ከሎ ሕዞ! ብዙሓት ቻይናውያን እዮም ነይሮም። ብዙሓት ቻይናውያን ስለ ዘለዉ ማስኦም ድሕር ናብኦም ተሓዊሱ ኣይተለልየን ኢኻ። ከይተሓወሰ ከሎ ሕዞ፣ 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 ሕዞ ተባሂሉ። ሒዞሞ ነዚ ቻይናዊ። ሒዞም ንስኻስ ንጓልና ኣጥኒስካያ ኢሎሞ ብዛዕባ ኣክሽን ኢሎሞ። ሄይ፣ ሄይ ኢልዎም። እወ ኢልዎ፣ ኣሚንሎም ሰብ ከዓ። ኤ፣ ኤ ኢሎሞ። በቃ ወይ ቻይና ኣሚንሎም፣ እታ ቆልዓ ተወሊዳ ማለት እዩ። ብሓፈሽኡ ናይ ቻይና እንተ ባሕራት፣ እንተ ባሕራት ኢትዮብና ማለት እዩ። ከይተሓወሰ ከሎ ሕዞ ኢሎም ናብ ሕጊ ኣረኪቦሞ። ኣሚንላ ማለት እዩ። ቻይና ሓዊስና ኣለና። ቴንክ ዩ። ከምዚኣ ከይተሓወሰ ከሎ ሓቆም ሓደ ዓይነት እንዲዮም ዝመስሉ። ተተሓዊሱ ኣይትሕዞን ኢኻ። ከይተሓወሰ ከሎ ዕዞ ብዙሓት ቻይናውያን ነይሮም ኣብቲ። ዕድለኛ ኢኻ ንበይኑ ዝፀንሓ። በቲ እንዲዮም ቻይና ሓደ ዓይነት እንዲዮም መልክዖም። ብጣዕሚ።